اسمخا يسوس كن أريق مسح الله اسمخا يسوس كن أريق مسح الله سلام እግዚአብሔር ምስኩልኻትኩም ይኹን ሎሚ ሰንበት ዘደብረ ዘይት እዩ ኣብ ሰንበት ዘደብረ ዘይት እነስተንትኖኻ ናይ ጎይታና መድሓኒና ኢየሱስ ክርስቶስ ዳግም መምጻእ እዩ ንደቀ መዛሙርቱ ኣብ ደብረ ዘይት ዘስተምሃሮ ትምህርቲ እዩ ክርስቶስ እቲ ናይ ምሕረት ኣምላኽ ዳግም ክመጽእ እዩ ነዚ ብዝምልከት ኣብ ወንጌል ዮሐንስ ምዕራፍ 14 ካብ 1 ክሳብ 3 እንታይ ኢሉ ነይሩ ጎይታና መድሓኒና ኢየሱስ ክርስቶስ ልብኹም ኣይሸበር በኣምላኽ እመኑ በኣይውን እመኑ ኣብ ቤት ኣቦይ ብዙሕ መሕደር ኣሎ መሕደሩ እንተዘይህሉ ግና ምነገርኩኹም ነይረ ሕጂ ግና ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኹ ንስኻትኩም ኣብኡ እንትኽትህሉ ተመሊሰ ክመጽእ እሞ ምሳይ ክወስደኩም እየ ይብለና ዳዊት መዘምር እውን ኣብ ናይ ሎሚ ምስባክ እግዚአብሔር ሰገሃደ ይመጽእ እግዚአብሔር ብግልጽ ክመጽእ እዩ እናርኣናዮ ክመጽእ እዩ ጸላእቱን ፈተውቱን እናርኣይዎ ክመጽእ እዩ ንምንታይ እዩ ብግልጽ ዝመጽእ ግን ዳግማይ ምጽኣት ካበለ ቀዳማይ ምጽኣት ካሎ ማለት እዩ ተቀዳማይ ከመይ ዝበለ ደኣ ነይሩ መድሓኒና ኢየሱስ ክርስቶስ ኣብ ተቀዳማይ ኣብ ቤትልሔም ተወሊዱ ክሳብ ወዲ 30 ዓመት ዝበጽሕ ብስቕታ ተሕሊፍዎ ኣይተፈልጠን መድሓኒና ጎይታና ኢየሱስ ክርስቶስ ኣብ ቀዳማይ ምጽኣቱ ካብ ድሃ ቤተሰብ ተወልደ በጭርቕቲ ተጠቕለለ ኣብ መብልዕ ማል ተደርበየ ጠመየ ጸምአ ጎይታና መድሓኒና ኢየሱስ ክርስቶስ ከማና ቆረረ ተሰደ ተገርፈ ተሰቒሉ ሞተ ተገኒዙ ተቐብረ ጎይታና መድሓኒና ኢየሱስ ክርስቶስ ቀዳማይ ምጽኣቱ ፍቕሪ ዝገለጸሉ ንሓጣን ዝኣከበሉ እዩ ነቲ ዓማጺ ዝኣሰረሉ ንሱ ድኹም ኮይኑ መጺእና ብትሑት ስጋ ተገሊጹ ናይ ባርያ መልክዕ ሒዙ ተገሊጹ ኣብ ቀዳማይ ምጽኣቱ ኣብቲ ዳግማይ ምጽኣቱ ግን ከምዚ ይኮነን ብኽብርን ብግርማ መለኮትን ይኽመጽእ ሕጂ ዳግማይ ዝመጸ ግን ንፈተውቱ ዋግኦም ክኸፍል ንጸላእቱ ክፈርድ ይኽመጽእ ጎይታና መድሓኒና ኢየሱስ ክርስቶስ መድሓኒና ጎይታና ኢየሱስ ክርስቶስ ዕዮ ሂብና ይኸይዱ ንዝጠመየ ዓንግሉ ንዝዓረቐ ክደኑ ጋሻ ተቐበሉ ንዝሓመመ ብጽሑ ኢሉና ይኸይዱ እዚ ዕዮ ዝእረመሉ ግዜ ኣሎ ኢየሱስ ምስ መጸ ንጻድቃን ኣብ የማኑ ንሓጣን ኣብ ጸጋሙ ገይሩ ይኽሓተና ዕዮ ገዛ ሰሪሕኩም ዶ ክብለና ንዝጠመየ ዓንጊልኩም ዶ ንዝዓረቐ ኸዲንኩም ዶ ጋሻ ተቐቢልኩም ዶ ንዝሓመመ በጺሕኩም ዶ እናበለ ክሓተና እዩ ንተምሃርቱ ብየማኑን ብጸጋሙን ገይሩ ክሓተና እዩ ኣብ የማን ዘለዉ ብኣባግዕ ተመሲሎም ጻድቃን ብጸጋም ዘለዉ ኸ ብኣጣል ተመሲሎም ሓጣን እዮም ኣብ ግልጸት ምድሓን ወልዲ ካብ ኣብን መንፈስ ቅዱስን ተፈልዩ ዝመጸሉ ግዜ ፈጺሙ የለን ኣብቲ መጀመርያ ምምጻውን ተፈልዩ ኮነን መጺኡ ተፈልዩ ቃል ስጋ ኮነ ንብል እምበር በይኑ መጺኡ ፈጺምና ይንብልን ብስራት ቅዱስ ገብርኤል መልአኽ ንድንግል ማርያም እዚ እዩ ዘረጋግጸልና መንፈስ ቅዱስ ኣባኺ ክወርድ እዩ ሓይሊ እቲ ልዑል እውን ከጽልለኪ እዩ እቲ ኸባኺ ዝውለድ ከዓ ቅዱስ ወዲ እግዚአብሔር ኣምላኽ ክበሃል እዩ ተቐዲሙ ዝመጸ ኣብዚ ጽሑፍ ከም ዝገልጸልና ዘሎ መንፈስ ቅዱስ እዩ እቲ ተፈልዩ ሰብ ዝኾነ ግን ጎይታና መድሓኒና ኢየሱስ ክርስቶስ እዩ ተመሊሰ ክመጸኩም እየ ተመሊሰ ክወስደኩም ክመጽእ ዝበለና እውን ክርስቶስ እዩ እዚ እንታይ ማለት እዩ ቀዳማይ ብዝግለጽ ኣካል ብዝርአ ኣካልን ውሱንነትን ዝተገልጸ ንሱ ጥራሕ እዩ ጎይታና መድሓኒና ኢየሱስ ክርስቶስ ስለዚ ንጎይታ ብግዙፍ ተራእይኻ ምግላጽን ተገሊጽካ ምፍራድን ስራሕ ድሕነት ምስራሕን ናይ ወልድ እጃም ኢልካ ምዝራብ ኣብ ቃል እግዚአብሔር ልሙድ እዩ
ካልኣይ ናይዛ ቤተ ክርስቲያን መስራቲ ብደሙ ዝመስረታውን ጎይታና መድሓይና ኢየሱስ ክርስቶስ እዩ ኣብ መወዳእታ መንግስተ ሰማይ ከም ዘውርሳ ቃል ዝኣተወላውን ጎይታና መድሓይና ኢየሱስ ክርስቶስ እዩ ማለት ናይ አብን ናይ መንፈስ ቅዱስን ቃል ኮይኑ ማለት እዩ ናይ ምጽአት ምልክታት እንታየም እንተበልና ከምቲ ኣብ ናይሎም ወንጌል ዝብሎ ጥሜት ሕማም ውግእ ኣብ ዝተፈላለየ ቦታ ህዝቢ ኣብ ልዕሊ ህዝቢ መንግስቲ ኣብ ልዕሊ መንግስቲ ክልዓል እዮም ይብል እዚኣቶም እቶም ናይ መጀመርያ ናይቲ መከራ መባእታ እዮም ትዝዓበየ ምልክት ግን ኣብ ወንጌል ማቴዎስ ምዕራፍ 24 ፍቅዲ 15 እንታይ ይብል እቲ ብነቢይ ዳንኤል ዝተነግረ ናይ ጥፍኣት ርክሰት ኣብታ ቅድስ ስፍራ ቆይሞም ምስራዓሁም እቲ ዘንብብ የስተውዕል ይብል ናይ ጥፍኣት ርክሰት ኣብቲ ዝተቀደሰ ቦታ ክብል እንከሎ እዞም ምልክታት እዚኣቶም ተጠንቀቕና ክንዕዘቦም ይግባአና ምፍልላይ ምዝንጣል ሕድሕድ ዘይምክብባር ጥቕምን ትርፍን ካብ ቤተ ክርስቲያን ምድላይ መንነት ሰባት ዘይምቕባልን ዘይምኽባርን እዚኣቶም ምልክታት ናይዚ ግዜና እዮም መድሓኒና ጎይታና ኢየሱስ ክርስቶስ ዝሃበና ምልክት ተኣዝዩ ዝገርም እዩ ኣብ ወንጌል ማቴዎስ ምዕራፍ 24 ፍቅዲ 32 ምስላኡ ካብኦም በለስ ተማሃሩ ጨንፈር ምስ ለምለመ ቆጽላውን ምስ ጠጥዐ ሓጋይ ከም ዝቐረበ ትፈልጡ ኢኹም ይብል ኣብዚ ግዜ እዚ ጨናፍር ኦም በለስ ዝለምልም ዘሎ ይመስል በለስ ናይ ኃጢአት ተምሳሌት እዩ ኣብ ወንጌል ማቴዎስ ምዕራፍ 21 ፍቅዲ 19 ኦም በለስ ንሓዋሩ ተረጊማ ንርኢ ናይ ሕጂ ዘመን ሰብ ካብ ፍቓድ ኣምላኽ ዝወፀ ፀውታዊ መንነትን ምንጻል ጽንሲ ሕጋዊ ክግበር ዝመጣጠርን ገዛ ርእስኻ ከተጥፍእ ሕጋዊ እዩ ኣብ ዝበሃለሉ ዘመን ምህላውና ኦም በለስ ካብ ዝንላዓሊ ክጭብጭባ ይኽእልን እዩ ጎይታ ብግልፂ ክመጽእ እዩ እግዚአብሔር ገሃደ ይመጽእ ዘለናየ ጊዜን ቦታን ጊዜያዊ እዩ እግዚአብሔር ኣምላኽ ክመጽእ ተጸበዩን ኢልና ኣበይ ኮይንና ኢና ክንጽበዮ ኣብቲ ዝሓደገና ኣብቲ ኣድሒኑ ናሲ ተጸበዩ ንኽመጽእ ተመሊሰ ክወስደኩም እየ ዝበለና ኣብኡ ንጽበዮ ከመይ ጌርና ንጽበዮ ዓቢ ጋሻ ዝዓደመ ሰብ ከመይ ጌሩ ይጽበ እንታይ እዩ ዝገብር ገዝኡ የጽሪ ዝብላዕ ዝስተ ዝረአ ኩሉ ኣመሓይሹ ፀራሪጉ ይጽበዮ እግዚአብሔር ናባና ክመጽእ ከሎ እነጽርዮ ናይ ገዛእ ርእስና ምድረ ቤት ውሽጥና እዩ ንክርስቶስ መግቡ ናትና ፍቅሪ እዩ ናቱ መስተ ናትና ንብዓት እዩ ንሕና ብንብዓት ብፍቅሪ ኣምላኽ ተሳሒብና ምስ ተመለስና ንሱ እዩ ናቱ መግብን መስተን ክርስቶስ ክመጽእ እዩ ዝብል ኣብ ኣነባብራና ብዙሕ ለውጢ ከምጽእ ኣለዎ ኣብ ኣነባብራና ክረአ ኣለዎ ጎይታ ክመጽእ ጽበየ ኣለኹ ዝብልሲ ኣብቲ መዓልታዊ ህይወትና ክንጸባረቕ ክኽእል ኣለዎ መዓልታዊ ህይወትና ሓዳርና ስራሕና እግዚአብሔር ዳግም ክመጽእ እዩ ይብል ዶ ይኸውን ከምኡ ድዩ ነቕሒ ዝጽበ ድዩ ኣብዚ ሰንበት እዚ ዳግማይ ምምጻእ ክርስቶስ እነስተንትነሉ ደጊምና ዕሚቁና ጊዜያዊ ቦታ ከም ዘለና እነስተንትነሉን ጽድቂ ኣምላኽን ፍቅሪ ኣምላኽን ኣብ ውሽጢ ህይወትናን ኣብ መንነትናን እነስርጸሉ ሰንበት እሞ ጎይታ መድሓኒና ኢየሱስ ክርስቶስ ነዚ እናዘከርና ብምልኣት ከም እንጽበ ይግበረና ዝተባረኸ ዝተቀደሰ ሰንበት ንኹልና አሜን